بتبازك عم بسا ببر راونتك وسا كنتي سيمسون سلالو كينا حسقو سلالو بسمو بلو نزلعي زقك بتري ستنسل معك ولوزك علي سميسوش ليلي بلالي سمك زابير بروخ زين حقيق حقيق ونسيك بحقوقي بشوالو تعالوني كيسللو ويطيحزني السقاكات እንኳን ሐንመጽአኹም ማሕዋትን ሓትን እግዚአብሔር ተመስገነኹን ካለ ግዚያን ሰዓትን ዝሃበና አምላኽ አፓልቶክ አብዙም ኮነ አፌስቡክ ዘለኹም እንኳን ሐንመጽአኹም ሎሚ እግዚአብሔር አምላኽ ተፈቅዶ ንሕና ተዳአሊና ቃሉ ዘምጻልና አገልጋሊ ሓውና ወንጌላዊ እስጢፋኖስ ተስፉዩ ዘምጻልና ርእስቲ ኸዓ ስጉምተይ ኣብ ቃልካ አጽናዓይ ክንደይ ጥዕምቲ ምኒት እዩ ስጉምተይ ኣብ ቃልካ አጽናዓዮ ኣብቲ ቃል አምላኽ ዝብሎ ኣብኡ ጸኒዑ ክኸይድን ክነብርን እስኪ ኩላህና ብጸሎት ክንጅምሮ ኩላህና ንጸሊ ጎይታ በዛ እዋን እዚ ኣብ ቅድሚ ዝፋን ጸጋኻ ንቐርብ ኣሎና ሕያዋይ አምላኽ እዚ እዋን እዚ ድማ ጎይታ እንደገና ካልእ ግዜን ሰዓትን ሂብካና ስኻ ክትከብር ባሮትካ ድማ በዛ ምሸት እዚኣ እውን ብቓልካ ክንጸናናዕ ብርግጽ እግዚአብሔር አምላኽ ከምዚ እተዋሃበና ርእስቲ ንስጉምትና ሁሉ ኣብ ቃልካ ክተጽንዖ እግዚአብሔር ካብ ቃልካ ንእሽቶ እኳ ፈልከት ከይንብል ግና ኣብኡ ጸኒዕና ኣብኡ ከዓ ክንርግጽ ደግፈና ቃልካ ንእግርና መብራህትን መገድና ከዓ ብርሃን እሞ እግዚአብሔር አምላኽ ብኡ እንተኸይድና ኣብኡ ተደኣ ኮይንና ሰጎይታይ ንኻልኦት እውን ክንበርህ ኢና እዚ ምሸት እዚ ድማ እግዚአብሔር አምላኽ ኣብዚ ኣብ ዙም ዘለና ኾነ አፓልቶክ ከምኡውን ኣብ ፌስቡክ ንዘለዎ እግዚአብሔር አምላኽ ሓንቲ ነፍሲ እኳ ካብ ቃልካ ወፃኢ ከይትነብር ከምታ ቀዳመይቲ ማሕበር እቲ ቃል አምላኽ ከምቲ ቃል ሓቅን ከምኡ ክትመላለስ ከምኡ ክትነብር እሞ ኩሉ ከዓ ብጽድቅን ብሓቅን እግዚአብሔር ክትምልኦ መገዳ ከዓ ዝሓሸን ዝበለጸን ክኾነላ መታን ሎሚ ምሸት ኣባኻ ነማዕቅቦ ኣለና ምሳና ኾናይ ትፈለየና ንባርያኻ ቅብኣዮ ዘድልዮ ኩሉ ወጎይታ ሓይልኻ ሃቦ መንፈስካ ጌርካ ከዓ ወጎይታ ኢየሱስ እሱ ክዛረብ ባሮትካ እውን ወጎይታይ ባርያኻ ይሰምዓሎ እሞ ተዛረብ ክንብል ወጎይታይ ምስማዕ ኣኽእለና ዝምሸት እዚ ወጎይታይ ክትብለና ዝደለኻ ኩሉ ወጎይታይ ሰሚዕና ሰኣን ምስማዕናን ምቕላብናን ወጎይታይ እዚ መዓልቲ እዚ ዕድሎትና እንታይ ምዃኑ ከንረጋግጽ ኣብዚ ምሸት እዚ እትብለናን ካባኻ ክንረኽቦን ክንወስዶ ዘለናን ከዓ ክንፈልጥ ደግፈና ስለ ስምካ ንልምን ስምዓና ምሳና ኹን ኣይትፈለየና ኣሜን ስም ኣምላኽ ተመስገነ ኹን ሓወይ እስጢፋኖስ እንኳዕ ድሓን መጽኻ እሞ ማይክ ፍሪ ንኣኻ ሺ ኣምላኽ ተመስገነ ይኹን ፓስተር ተኸስተ ኩልኹም ትሰምዑ ዘለኹም ከዓ ኣምላኽ ይባርኽኩም ሎሚ እንመሃሮ ኣርእስቲ እምበኣር ንስጉምተይ ኣብ ቃልካ ኣጽንዓዮ ኣብ ቃል ኣምላኽ ዝጸንዐ ስጉምቲ بمسرت مزمور 119 133 ጥቕሲ ከም ብባኤ
صباح كأ بزعباتها خالقيتي نسقمتي أبقال كأصنعيو مزمور 110 شعتن كيد ما كتو أيملخني آمين أملاخ ودحان كصنحنا بزعبا أخا كنمهار هنا نسألي أملاخ نمسكنك لنا داويت يبل نسقمتي أبقالك أصنعيو زي ماراثون ناينويح قعزو نقلينا 7 نقلينا 8 نقلينا 9 نقلينا 5 عمتات بسقمتي إخا تمرحنا مو قالكا نقري مبراهتي نمقديك برهانيو أبزي إن سقمولو زلنا قويتاس كريستوس كل قزيه نابخا خنتمت ناي معالتي ناي دقيق مريحنت ناتكاخت بنان لمنك لنا إذا قلب لبي زحدر كايو تمسجن نزو محوات سمع زلو بزقال غير كادما نقولها نتزاربنا صنع سقمت دي زلنا زي صنع أبقال أملاخ استمركو سدي ويس كاو زبيلنا لنا مو نفسنا خنمرمر بعلى هذا قفنا نقولها نا قويتا يسوع كريستوس إذن اللي بفتقرلنا لومي منفس قدس يزاربنا صنع زرقصنا دينا ويس إنن دلهس زلنا بنفاس نيون الجون بالدينا زبل ويتاس كريستوس أبلبنا أحضره نزا حبرت زي أبارخ نفاستر تخسته مسجنت مسكلهم دقهم مسكلهم أقلقلتهم مشام أقلتهم كتبارخ نلبنا كلنا لو منفس قدس حبرنا نسخا تزارب أنا تبوت رايخون سلسم كان خبر خدمة آمين أملاخ استمسجن يخون مجمرة خمسجن فتو أبزق أربع جزية زعباناي international ministry بزح حصورات وشتي بدقة زمتس أملاخ بب معلتو الناس بري الناس حاسي يخيس لزلو كزلل زبق عنا أملاخ تمسجن يخون نسقمتي أبقالكا أتصنعيو زبلار استنادما أبتي داويت أمزمور 110 شعتن 130 سلستن زصحافوي صنع رقص زبل أزارار بالو أب بهلنا هنا صنع رقص انتاي مالتيو أبتا خيلا أيتئتو كتقوعز كلها ناب تقوعز كاي أخت بتصح صنع كترقص يقبأ كمالتي نابنا سينا كربن إسرائيلاويان نتحاد نقص بتعمي حيلوخ قلت أقول خلو تايبل نسخان بقر أبتي صنع زي كونه تمركز كاس فركش زبل أب هاتسي ناي قبس إديخات أمامين كازل لخا يولو داويت كأن تايز بزلو نسقمتي أبقالكا أتصنعيه صنع لما أنا بزي ستون ماونتنز بهالالو أبو خيد نيرشعو بهند بسي حادثب أتمنى لو بزي قليلوني أتمنى كاز اللو أي مثلنا أبز خباب قزاوتنا نيروم درجات ودي أم يمحجي أنا رهوان ودي نامين أن قتلنا بترت خون النباري لبهند بت العل تبلكوان تخينا فركش كشيلا رقواري أكو تمثل العل كبلا خلقو جن بوشت زبخ بوخت نيرا مالتي قال أملاخ جن مجمريا زي لوطن زي حلفن إيو آمين ፍጹም መምርሒና ዝኾነ ብርሳስ ዝጽሓፍ ሕጊ ኣይኮነን ኣመንድመንት ዘድልዮ ኣይኮነን ሓንሳብ ምስ በለ ብኡ ክንምራሕ ፍጹም ዘይቅየር እዩ ስለዚ ጽኑዕ እዩ ማለት እዩ ንኣብነት እዚ
ناي أمريكا كونستيتوشن نبلو بتعمي 300 عمت درجة زي جبره درجة 350 عمت زجبره صبو يمثل الأملاح جنكاوي أبي قد ملومي زمرت زنبره بعال نبرتي نيرو سلمتي 3 يوم نيرو كغيرو نيروم قال أملاح جن كل جزء ممرحي ديما زيك إيرسلو زخوني بهم إيو داوي زبزلو ن سقمتي أبقالكا أصنعي مزيات خيد جنالا إزي سبرينت ناي 100 متر شو إلكا بسكن زخيه دا يكونن انتاي رأى سقمتيو قعزيو ناي نويح قعزو سلو زخوني اتا سقمتي قس بقس هانتا أنبساب ناي نيتشر بتاعم مفتئه نتا تهدنا زلا قصيلا سقمتي تبلا متان كي تسمع مالتي كوم سقبرت يا خا تعوت مالتي قال أملاخ كأنتا يتقمنا ممرحينا تراي زي كونه كنت انقا كأي قبرنا نابنت مزمور 110 شعتن كنت انقا خمس قبأنا تقصي شعته كوم دما تمثال ناي زمت انقا كنا نببينا انتاي بل قوبز نمقدون من تاي ينصها كم قالكا لنفسه بمت انقا ميسن 10 شعتن تقص 10 سلازي قال أملاخ ممرحي حفشاو طراي زي كونه كنت انقاق يقبرنا حسبو أبقزي سدد زنبره يوسف أبزي بحلو بحواتو تشتئ انتاي بلا نسيت بطيفار زتمنيتو زعبو صباح نمهارينا خب اكي انتاي بلا كما يجرز قداي زي أبقدمي أملاخ لز قوبز نمقدمو انتاي نصها كم قالكا بنفسه بمتنقا من تخيب الدلسي نقالكا قبل بيع أركوخ أي بالقصيدو مزمور 100 10 شعتن تقصي 10 حد قال أملاخ مبقر ممرح تراي زي كونه كنت قول زقبأنا restraint زقبرنا إيو نابنت نحقق الأملاخ بقى الأملاخ زمرحو سبات ولا بزعبا سبيتهم بزعبا دوقهم تنقو سقمتيهم توسدو بزعباتهم انسساتات زكانا خلوهم كيترف بزعبا أسورات كيترفون قال أملاخ انتاي يبل بزعبازي برقفعي يبلهم أبقالو زسان أخاني منشي ناي حاقوسيو 110 شعتنا 40 شعتنا بزلنايو مزمور انتاي يبل باتي زفقرو تأزازات كاون با كبلي سلازي أبقالو زسانعي با يبلو نحقخا انبزا أفكركو ملو معالتي استنتنو اللهو كم تبزح مركو زمارخي بقالكا با يبلني أبسقمت أملاخ زسانعن بقال حاقوس اللهو 110 شعتن 160 كتن كم تمركو زمارخي بقالكا با يبلني آمين قال أملاخ كأ ممزنت أباي بل نتنا أشتو أنستقى يتقال أملاخ من انتقي صرفسي سبؤتنن ولدنن زخف كرا نفسن زقصع نصحات
ቤተን ዝኣልያ ሕያዎት ንሰብኡተን ዝእዘዛ ክኾና ከለብምአን ዓደን ስለዚ ቃል ኣምላኽ እትፈልጥ ሰበይቲ ቃል ኣምላኽ ዝፈልጥ ሰብኣይ ትጉምቱ ጽኑዕ እዩ ሓዳሩ ጽኑዕ እዩ ኩንትራት ኣይኮነን ከምዚ ሕጂ ዝገብርዎ ዘለዉ ገና ከይተመርዓው ከለውሲ ይፈራረሙ ምናልባት እንተተፈላለናሲ ንብረተይ 500,000 ንብረትከ ክንደይ እዩ ገዛኺ ገዛይ እዚ ድሮ ከይጀመርዎ ንፋስ ኣትይዎ ዘሎ እዩ ናይ ኣምላኽ መለገዲ ዝመርሑ ሰባት ግና ኣብ ሓዳር ይኹን ኣብ ጉዕዞ ናይ ቤተ ክርስቲያን ይኹን ንስጉምተይ ኣብ ቃልካ ኣጽንዓዮ ለዚ መምዘን ናይ ጠባይ ከዓ ቃል ኣምላኽ እዩ ከምኡ ድማ ምንጪ ናይ ሓድሽ ህይወት እዩ ብመሰረት ናይ ቀዳማይ ጴጥሮስ 1:22-3 ከምዚ ይብለና ብህያውን ዘለዓለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም ንሓቂ እናተኣዘዝኩምዎ ግብዝና ንዘይብላ ፍቕሪ ኣሕዋት ንነፍስኩም ኣጽርዩ ብንጹህ ልቢ ንሓድሕትኩም ብሓቂ ተፋቐሩ ስለዚ ቃል ኣምላኽ ምንጪ ናይ ሓድሽ ህይወት እዩ ነዞም ፋሕ ኢሎም ዝነበሩ ኣብ ጋላትያ እንታይ ይብሎም ኣሎ ስደተኛታት ዝነበሩ ንስኻትኩም ህያዋን ዘለዓለም ዝነብር ቃል ኣምላኽ ካብ ዘይጠፍእ ዘርኢ ከም እትኾኑ ስለ ዝኾንኩም ብንጽህና ክትመላለሱ የድሊ ይብለና ቃል ኣምላኽ ከዓ እንታይ እዩ መወዳእታ መንፈሳዊ ምግቢ እዩ እግዚአብሔር ሕያዋይ ምዃኑ ጥዒምኩም እንተኾንኩምሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባሃግዎ childish ኣይኮናን childlike ከም ቆልዑ ክጠቡ ከለዉ ክሳብ ዝጸግቡ ነቲ ጸባ ዝብህግዎ እሞ ከዓ ንዕብየቶም ዝኸይድ ንቃል ኣምላኽ ከምኡ ክንብህጎ ይግባአና እምበኣር እንተ ደኣኒ ንስጉምትና ኣብ ቃል ኣምላኽ ክጸንዕ ኮይኑ ነዚ መንፈሳዊ እዚ ነቲ ሕዋስ ዘይብሉ መንፈሳዊ ጸባ ክንብህጎ ይግባአና ሎሚ ክንደይ ሰዓት ኮን ጽባሕ ክንመሃሮ ኢና ክንደይ ሰዓት ኣብ ኢንተርኔት ተጥፋ ኣለኻ ክንደይ ሰዓት ኣብ ፓልቶክ ቤላ ቤሎ ከምዚ ተፈጸመ ከምዚ ተገብረ ክንደይ ሰዓት ብቴሌፎን ኣብ ሕሜት ተጥፋ ኣለኻ ብኸምኡ ኢና እምበኣር ብዙሓት ካባታትና ድንኪ ኮይና ዘለና ኣምላኽ ይሓግዘና ድንኪ ክርስቲያን ኣብ ሕክምና ክሰርሕ ከለኹ ብዛዕባ ናይ ፔዲያትሪክ እኳ ብዙሕ ዝፈትዎ ፊልድ ኣይነበረን ኣብ ሕክምና ክሰርሕ ከለኹ ግና ሓንቲ ጽቡቕቲ ገይረ ዝርዳኣ ነተን ደቀይ እውን ከዓብያ ከለዋ ሓንቲ ግሮስ ቻርት ትበሃል ኣላ ክንደይ ሚዛን ቆልዓ ክንደይ ኽትቁመቱ ታጓል ይኹን ትወዲ ተምጽኦ ስለዚ ሓደ ግራፍ ኣሎ ኣብኡ ኩሉ ግዜ ነጥቢ ገይሮም ወዲ 6 ወርሒ ከሎ ወዲ ዓመት እናበሉ ክሳብ ወዲ 5 ዝገብሩ ኣሎ እንተ ደኣ እቲ ናይ ግሮስ ቻርት ንታሕቲ ገጹ እናኸደ ሚዛኑ ከምኡ ድማ ቁመቱ ዘይነውሓልዩ እንታይ ይብልዎ መስለኩም እዚ ድንኪ ኮይኑ failure to thrive እዚ ሰብ እዚ ገለ ነገር ኣለዎ ኢሎም ይምርምርዎ ደሙ ድዩ ጎዲሉ ዘሎ
ኣብ ዓድና ከዓ ሓብዲ ገይሩ ዘሎ ኣስካሪስ ዲ ገይሩ ዘሎ ሽስቶ ሶማዲ ገይሩ ዘሎ ኣብዚ ዓዲ ከዓ ዘይተፈልጠ ዓይነት መንሽሮ ዘይተፈልጠ ናይ ደም ሕማማት ዶ ኣለዎ ወይስ ከዓ እንታይ ይብሉ ሶሻል ወርከር ናይ ሕብረተሰባዊ ሰባት ይሰዱ እዛ ሰብ እዚኣ ክንድንወዳእ እትምግቦ እቲ ኩሉ ዝወሃባ ዘሎ መግቢ ካብ መንግስቲ ይኹን ካብ ዝመጽእ እዛ ሰብ እዚኣ ኣብ ካሊኣ ተጥፍኦ ዘላ ይምገብ ዶ የለን እዩ ሰብ እዚ ቲቢ ዲ ዘለዎ ኢሎም ነቲ ሰብቲ ይምርምርዎ ማለት እዩ ሎሚ ከዓ ንስጉምተይ ኣብ ቃልካ ኣጽንዓዮ ክንብል ከለና ነፍስና እንምርምረሉ ኣነስ ድንክድ ኮይነ ዘለኹ failure to thrive ብፖለቲካ ምዕቡል ብስነ መጎት ክማጎት የዝውዕል ግና መንፈሳዊ ዕብራን ናይ ነፍሲ ዕብራን ዶ ኣለኒ ኢልና እንሓተሉ ሎሚ ጽኑዕ ዝረገጸ ዲኻ ወይስ ከምዚ ክብለኩም ዝጸናሕኩ ድንክ ዝኾነ ብቁመት ብርጉዲ ምስኡ ከዓ እንታይ ክመጽእ እዩ ተዳኒ ዝኣክል ሚዛን ዘይብሉ ኮይኑ ዝኣክል ክነውሕ ዘይክእል ኮይኑ ሕማም ሓዳሪ ይኹን ሕማም ካልእ ክሓድረና ይኽእል ማለት እዩ ሎሚ መንፈሳዊ ስጉምትና ከመይ ከም ዝበልኩኹም እዚ ናይ መዓልቲ መዓልቲ ስጉምቲ እዩ ንስጉምተይ ኣጽንዓዩ ጽኑዕ ንርገጽ ጽኑዕ ከዓ ንሕሰብ እዚ ዘጽንዕ ኣብ ቃል ኣምላኽ ዝተመርኮሰ ጉዕዞ ቀዳማይ ከምቲ ክትቆጽፉ ዝጸናሕኩ ናይ መዓልቲ ካብ ኣምላኽ እንቕበሎ መሪሕነት እዩ ንኣብነት ኢንተርኔት ፌስቡክ ሎሚ መንፈስ ቅዱስ ዝኣክል ቃል ኣምላኽ ተንብብ የለኻን ኣብኡ ትውከል የለኻን ኣብ ወሬ ኣብ ቤላቤሎው ግዜኻ ተጥፍእ ኣለኻ ዝብለኩም ተልዩ ስጉምቲ ክትወስዱ ይግባኣኩም ብዛዕባ እቲ እኩይ ኣዲክሽን በብዓይነቱ ቴሌቪዥን ክኸውን ይኽእል መስተ ክኸውን ይኽእል ዕላል ክኸውን ይኽእል ዝርአ መጋዚን ዘይግባኣና በብዓይነቱ ስለዚ ብኸመይ ኢና ንኣምላኽ ክንብሎ ዝግባኣና ጽኑዕ ዶ ይረግጽ ኣለኹ ወይስ ከይተፈለጠኒ ኣብ ታኸይላ ዝኾነ ቦታ ኣትለኹ በዚ ኤራፋለ ዝበሃል ቀደም ዙላ ዝነበረ ቦታ እቶም ደቂ ዓዲ እንታይ ይብሉና ተጠንቀቁ ናብ ዝገጽኩም ኣይትኸይዱ ምክንያቱ ላሕመት ዝወስድ ሳንድስ ሓመድ ኣሎ ተጠንቀቁ ይብለና ስለዚ ሰይጣን ከዓ ንዓና ቀስ ብቀስ ከጥፋኣና ስለዝደሊ ክንጥንቀቕ ይግባኣና ካብቲ ናይ መጽሓፍ ቅዱስ መንገዲ ክንዘብል ይብልና ባእኻ እውከል ኣለኹ እሞ አንጊህካ ሳህልኻ ኣስማዓኒ ነፍሰይ ናባኻ ኣልዕል ኣለኹ እሞ እታ ዝኸዳ መገዲ ኣፍልጠኒ ይብል መዝሙር ዳዊት 143 ኣፍልጠኒ ትፈልጡ ዲኹም ሓደ መዓልቲ ጂፒኤስ ከለንሲ ብዙሕ ከምብቦ ኣሸጊሩኒ መስለኒ ንጓለይ ኣብ ዩኒቨርሲቲ ከላ ቅድሚ 6 ዓመት እዩ ሓንቲ ካልአይቲ ስራሕ ነይራሃኒ ደው ኢለላ ኣብዚ ቦታ እዚ ኣለኹ እሞ ናብዚ ቦታ ከዓ ክኸይድ እደሊ ኣለኹ ኣብ ዩኒቨርሲቲ ኮይና ኣበይ ኣለኻ ኢላሃኒ ኣብዛ ስትሪት እዚኣ ክትመርሓኒ ጀሚራ እምበኣር ኪድ ሓደ ማይል ድሕሪኡ ሌፍት ግበር ድሕሪኡ
رايت جبر نابلت تمرحن خيل نحناون نابخا العلال لخو إلنا ناب أملاك كنت أمت يدلينا رجز أملاك بخوميو باستورات زصوعي زسرعي كمرحناون يقول يوم قنا كم قال أملاك غير زمرحنا قال أملاك انتاي يبل إلنا نحسب بأننا مالك قال أملاك زغلو بحري ناي ممرحي كنت انك أقول زقبأنا منشي ناي هافتي منشي ناي تباي منشي ناي مقبي وكواي خننبر انت رأى زين بيبنايو انت رأى زيادة بكال أحليفنا ويكا بخن ردو نخقل أبكا ردو ناسبات إزي أس انتاي بلينا زي حاتيتنا نأبنت أنا كابتا سرحيون مستسوقو كونيرا مخنياتو نحاكي أبتا ساعتي كبت سحنيرا مستفاقو قل نتا تفلت قوالي دوي لله مالتي سلازي إز قعزوزي ناي معالتي قعزو كال أي ناي معالتي قعزو ترايزي كونخ إن اللما مدوئي كن اللما مدوئي قبأنا مسقوام إن اللما مدوئي كم هزبي يخون كم والكسبات كن اللما مدالنا نتي دمصنا يغويتانا يسوع كريستوس كنسمع قالو أنبيبنا منفس قدس كبلنا خلو خنسمعو زغبأنا مالتي بخوم داويت يبل وغزي أبهير بحقها انت خملالس مقدخا مهارني سمكاخ فرسي نلبي أدالو سلازي إذا بهندبت نرخبو مسقوام مصنع أيكونن انتهت كن اللامامد لك هم تقولع مجمريا فيخ يبل دحري سندلدل نابل يخيد أمود دأتخا كسقوم يجمر سقوم تخا دحري صنع يخون صنع يرقص أب جول أب جوبو أب توي واي كي ترفه صنع سقومتي كجبر يجمر مالتي سلازي مسقوام إن لما مدو ييو قلتف كا تحلنا تملس كبلنا خلوخ نملس كنكلالنا مخنياتو تلاماميدنا اينا ندمصنا املاح ابز قربات ماسي قد متمالح انت حكيم مسيا مزعد ميخاسي حدا تيست قبل كالو خيلاني ايشي انت عين تيست شو ويلكا خيدمو دحري تقلبت مسولكو خا قلبت إلكا تملس تبلني انت ايو مستعد مس كما عينتا سقاقو ما إزلكا احنا أنا أملاخ قلطف كنقاقا نخقلينا قنا منفس قدس كمرحنا زخقل كن لما مدي قبعنا مالتي أبدو ناي مسقوام كا ناي مساي أي نفلت إنينا قنا معالك مع نسقوم كم زقبعنا يبلنا أب إسياس 4:33 حدن أقبازي دخمون يحللون أباصح دما سنكلكل إلوم يودقو إتوم نإግዚአብሔር ዝጽበዩ ግና حيلوم يحدث كم نسري بخناف يديبو يقويمو أي حللون يخدمو أي دخمون لذي قس بقس ناي ماراثون عيو ناي قلينا 8 خون خقل أملاخ نمعالتتاتنا صبصيبو صحيفونا له لذي لوم معالتي زخون صقا يزلينا كنصنع انت اخوينا خاني كل غزي ابقال املاخ كنصنع اتقعزو جن
ناي سقمتي قعزي ناي سقمتي قعزي حانتي نرسي انتاي لا تشنا قال سلاسان قلنا بيلا اكوتهم انتاي لا تشنا زندك ايس تقرينيا اي فلتانين امو تا زكانا خنا زلخو سبيتي قال رومانيا انجليزات في اس رومانيا تزاريبا سلازيس دك اي تقرينيا سلازي فلت اس بطعمي اقوه اللوخو تبل سحق ميتبون الناس تنانتاي ليا انت نرس منيو قال سبعة كون زبلك مجمريا اتي نايلوم معلت زلو كي فقري مس اوالدكي بو تحقو سنبر ناي صباح انا مس اركو تغرينيا ايفلت انين تبل ناي 35 4 عمت قداي بو اي تشجري ليا شعو خلد اجميرو نساون سحيرا كومدو نقبر لنا خان احنا لومي اصنعيو لومي مدب نقبر كنقبر كلنا خا 100 عمت كم ننبر لما عالت خا خم نموت غيرنا نملالس كبايز دليلنا ونياتو 100 عمت كم ننبر غيرنا ابراهام ناي من السبي كونيرو غنا تمري زرق نيرو كمزي باستر تخصت صبو غيرو زمهرنا بزعبان ناي تمر طباي ناي بام تري ناي صحدي يزرق نيرو سلازم نحنا ابز غعزوزي كل جزيه يخدمو ايدخمون نخي طراي نلوم معلت زخون صقا طراي ابز غعزوز مبار كمزي زانرس بالكم زي تصحفه زنبوبو زچنقو سبات دينا ويس اذا سقمت زيا نايلوم معلتي اب قالكا اصنعي እግዚአብሔር አምላኽ መና ክህቦም ከሎ እንታይ ይህቦም ነይሩ ንመዓልቲ ዝኸውን መና ይህቦም ነይሩ ንመዓልቲ ናይ ጽባሕ ይትሸገሩ ንመዓልቲ ንሎሚ መዓልቲ ዝኸውን ጸጋ ስለዚ በዚ ሰባት በብዓይነቶም ሰባት ኣለውና ኣብ ህይወት ንጓንፎም ዝጓነፉና ነቶም ኣብ ቀዳማይ ተሰሎንቄ 5 ምዕራፍ ታይ ይብለና نتوم دخومات دقفوهم زي تصنعوا سبات هاللونا زي تصنعوا دخومات دخام ناي مصحف قدس زي منباب دخام ناي حب مقبار كابزن كم أنبتا زل كم خات صنع أب صنع رقص نحلنا زعربهم أفاتنوهم يبلنا ندخومات دقفوهم سلازي نحنا نأملاخ صنع منفس دما أوشت أي حدث كنبلو يقبعنا لبيان صهايو أملاخي صنع منفس دما أوشت أي حدث كم قاسوت نتوم زيت صنع زلو نتوم دخمات دقفوهم نحلنهم زعربهم أفاتنوهم نتوم دقاقيو خا كنملسهم كم زقبعنا يقبعنا ካልኦትና ኣብነት ኣብ መንጎና ዘለዉ በዝጉጉይ ትምህርትታት የማን ጸጋም ከም ቦቕቦቕ ዝኸዱ ዘለዉ መልህቆም ክሰዱ ክሸኽሉ ንኣብነት ሓንቲ ዓባይ መርከብ መልህቕ ምስ ሸኸለቶ ዝኾነ ይኹን ሄሪኬን ዝኾነ ይኹን ንፋስ ምዝመጽእ ጸኒዓ ትነብር ንሕና ከዓ መልህቕና ኣብ ጎይታና ኢየሱስ ክርስቶስ ዝኾነ ኣብቲ ቁኑዕ ዝኾነ ትምህርቲ ኣብኡ ዝተሰረተ ህይወት ክህልወና ይግባእ
ملقنا ابتنزل ألم زي حلف قال نسرت امنتنا تسفانا اب كريستوس بين نقبرو بمسرت إبراويان شدشته 19 حساب 10 زبلنا إذا قوي تمرتي انت إزي ناخن قدس يبلنا انت دقا ابت تدخل زخونه تمرتي حساب مسفلتنايو تحريو نتفيك كنا لليو خنك إلينا ناتي فالسو زخونه تمرتي ناتي مسرت زيبلو صوصوا يزمسل كنا لليو متانجن كمتي ابت قداماي صحفنايو اب مصحف قدس ممليسنا خمس صباح نمغبو ممليسنا خنمرمرو ممليسنا بوؤو كنمرح بمنفس قدس كاخن مرح يدلينا ጳውሎስ ንጢሞቴዎስ እንታይ ይብሎ በቲ ዝተማሃርካዮን እተረዳእካዮን ጽናዕ እምበር መጽሐፍ ቅዱስ እንተዳኣኒ ንስጉምትና ኣብ ቃሉ ክጽንዖ ኮይኑ ብደረጃ እቲ ዝተማሃርናዮን እተረዳእናዮን ስለዚ ከንብቦ ጥራይ ኣይኮነን ዝግባአና ክንርድኦ ምርምሮ ይግባአና በቲ እተረዳእናዮና ከንጸና ካልኦት ከምዚ ይገብሩሎ ኢልና ኣይኮናን ምስንኸ ምናልባት ብሕልና ካስኻ ገለ ነገራት ክትገብሮ መንፈስ ቅዱስ ዘፍቅደልካ ክኸውን ይኽእል ብናትካ ጽናዕ ናብ ካልኦት ኣይትጠምት ምክንያቱ በቲ ደረጃ ናይ ስጉምትናትካ ኢኻ ትኸይድ ማለት ስጉምቲ ናይ ገለ ሰከንድ ግዜ ማለት እዩ ስጉምቲ የማን ጸጋም ናበልና ደውበል ምስተብሃልና ደው ንብል በቲ እተረዳእናዮ ንጽናዕ ይብል ቃላይ ቲሞቴዎስ 3:14 ክሳብ 15 ናይ መጻኢ ኣይንፈልጥን ኢና ግና እንታይ ክንብል ኣለና ንስጉምተይ ኣብ ቃልካ ኣጽናዓዮ ጸሎትና ጥራይ ዘይኮነስ መጽሐፍ ቅዱስ ከኣይልና ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለኣለም አሜን ስለዚ እዚ ንስጉምተይ ኣብ ቃልካ ኣጽናዓዮ ኢልና እንጽልዮ ጸሎት ዝምልስ ጥራይ ዘይኮነ ከጽንዓና ኢሉ መጸናንዕ ዝሰድድ ከጽንዓና ኢሉ ፓስተራትን መምሃራንን ዝሰድድ ስለዝኾነ ኩሉ ግዜ ጠመታና ናብ ኣምላኽ ክኸውን ኣለዎ ልበይ አንጽሃዩ ኣምላኸይ ጽኑዕ መንፈስ ድማ ኣብ ውሽጠይ ሓድስ ንበሉ ቃል ኣምላኽ መምርሒና እዩ ቃል ኣምላኽ መጠንቀቕታና እዩ ሬድ ፍላግ ይበና ኣብነት ዝፈልጡ ሕዋተይ ኣብዚ ከባቢ ኸረን ብዙሕ ናይ ኢትዮጵያ ወታደራት ስለዝነበሩ ብዙሕ ፈንጂ ነይሩ እቲ ዝኸድኩሉ 93 ክሳብ ዝቐረባ እውን ሓደ ሰብኣይ ጓለይ ትኾነኒ ኣብኡ ምንትሎ እንታይ ይብሉኒ ንሕና እንረግፃ ርገጽ ብእግሬ የኸይደ ሽዑ ምክንያቱ እቲ ቦታ ስለ እንፈልጦ ስለዚ ክንጥንቀቕ ይግባአና ካብ መምርሒ ከይንወፅእ ንሱ ምንጪ ናይ ሓጎስና እዩ ንሱ መምዘኒ ጠባይና እዩ እቲ መንፈሳዊ ምግቢ ከዓ ንሓቂ ከም ቆልዑ ንመገቦ ግና ቻይልዲሽ ናይ ቆልዓ ጠባይ ኣይኮነን ክህልወና ከም ቆልዑ ግን ክንምገቦ ኢና ስለዚ እዚ ዝጸንዐ ስጉምቲ እዩ ስጉምቲ ማለት መዓልቲ መዓልቲ ስጉምቲ ካብ ስጉምቲ እንለማመዶ እዩ ናይ መጻኢ ንፈልጥን ኢና ናይ ሎም መዓልቲ ጥራይ ንሕሰብ እቶም ዘይደኽሙ እቶም ዝኸዲኦም
መንፈሳዊ ጉዕዞ ከዓ ማራቶኒ ናይ ነዊሕ ጉዕዞ እዩ ስለዚ ሎም መዓልቲ ኣምላኽ መርምረኒ ኣብዚ ቃል ኣምላኽ ዶ ፀኒዐ ኣለኹ ወይስ ኣብ ኮሜንተሪ ዝያዳ ዝጥፍእ ዘለኹ መንፈስ ቅዱስ ይገልፀለይ ደሎ ነቶም ሕልንኦም ዝዓረቦም እፋጥን ደለኹ ንድኹማት እድግፍ ደለኹ ምክንያቱ ንሕና መሳርሒ ናይ ጎይታና ኢየሱስ ክርስቶስ ስለዝኾንና ኣብ ቃል ኣምላኽ ኩሉ ግዜ ነቶም ሰባት ክንመርሖም የድልየና በቲ ተማሃርናዮን እተረዳእናዮን ከዓይና ክንፀንዕ ዝግባአና ምስ ካልኦት ኣይንወዳድሮ መንፈሳዊ ህይወትና መጻኢ ንፈልጥን ኢና ሎም መዓልቲ ዝኸውን ግን ፀጋ ኣለና እሞ ኩሉ ግዜ ንኣምላኽ ንስጉምተይ ኣብ ቃልካ ኣጽንዓዮ ኢልና ንጸሊ ቁሩብ ዚ ትማሊ ናይ ሞደርና ስለዝወሰድኩ ኣብዚ ኣጋረይ ኣዳወይ ቁርብ ቅርጥማት ይገብረለይ ኣሎ እሞ ኣምላኽ ዝተመስገነ ይኹን ስለ ኩሉ ፀጉኡ ነዛ ማሕበር ኣምላኽ ይባርካ ፀጉ ከዓ የብዝሓልኩም ማይክ ንዓኻ ብራዘር ኮስተ ፓስተር አሜን ጎይታ ተመስገነ ይኹን ሓወይ እስጢፋኖስ ስም ኣምላኽ ተመስገነ ይኹን ኣሕዋተይ ዓባይ ነገር ዝተቐሳሲ ኣቦታት ኣዴታት ክምርቁ ከለው ክሳዕ ሕጂ ዓዲ ኸይደ ኣብ ሓጎታተይ ኣብ ቆታተይ ኣብ ሃገረሰብ ወላ ኣብ ከተማ ከይደ ተደኣ በፂሐዮም ሰላም ኢለዮም ጽኑዕ ርገፁ ኩሉ ሻዕ እታ ቀዳመይ ትምርቆም ጽኑዕ ርገፁ እዮም ዝብሉ ኣብዘይ ሃመም ኣብዘይ የጥሕለካ ኣብዘ ተኣማምን ርገፅ يقرني أما فصاو هيوتنا خا كم زخمرنا صنع حوي ستيفانوس ثم رجع أبينا يكنرقص كم زلنا حتى كوحي كريستوس دو ويس أب نصع أبينا يكنرقص كم زلنا نحن مرجع تردينا يزلنا نحن مرجع انتايو يسوس كلتا يتسارحو كلتي ام بيت كاني مريضنا خابن كسرح يا عزيز حانتي ابكو حتى سرتت يا تخوف خاب علي تسكوسوسين محبري ابو خوفي كسرتا اي اب تخوحي التسرتت يا تاخل ايتجن أب حصات تسرتت يا إذا خزار بلا تصنحي بوضح ساعة بوضح مقدي خزار بلا تصنحي مرقاص أبكوحي مرقاص يا سلازي እግዚአብሔር አምላኽ ኣብ ዝኾነ ይኹን ኣብ ከውሒ ክረግፅ ይደልየና ንምንታይ ኣብ ከውሒ ጥጡሕ ዝኾነ ትኸውሓ ክብሎ ክኽእል ጥጡሕ ሸተታ የብለካኒ شتت بمبال كسبر ويبقى موتون تغيرها سلالي تاسو قمتها تاترق أسي ناي حوارنا هيوتك حسا سعيدك نحوار ونحرفتك تكون تغيرها سلالي أما فساوكم كي كلنا خاني أبتخوا خرستوس أو كم خلصنا إلى حواتي أب كوحي خنرقز سمع أملاخ تمسكنا خون أب كوحي أب كرستوس الرقصي زين شرطاتح شرطات زي بر سمع زين خونين نقض زي البري يسوس كرستوس سمع زين هاي سمع زين زبلو أمريت مسرت كبر قلو أبتي
أربعة أنقولات زلو بخلت يغني حبيرو تأثر وجميرو أبلع لي تأثر نيربعتي أنقولو السور اسم هذا نبلو مخنياتو نهابيتي ودقنا كيد والزقبراي أكريستوس يسوس كمو نانا لنا سنقول تاير قفنا هيوتنا كريستوس يسوس ترسم هذا أو آخر الدرس أصدر رجوع تبعينا لنا ويتاير قفنا خمسلينا أبلتوك حوي صقاي طعمه حزمه صلي لنا እግዚአብሔር ተመስገነ ይሁን አገር ካለ ስቲፋኖስ ሐወና ወይታ አዚዙ ይባረካ ጣዕሜ ንህይወትና ዝጠቅም አሜን አሜን እግዚአብሔር ተመስገነ ይሁን እግዚአብሔር ይመስገን አለሁ ወይታ ከምዝ ገይሩ ማዕድ ስለሰዓልና ስሙ ይባረክ بحقي يقرمن صنيح يزمل اختنا يزي صحف ابقال املاخ سان مصنعنا بزح نوصي ابز غزي زي ابيت املاخ الرئلو تقل شجر كاسي بقى قال املاخ سان مرغاص سان مصنع يتشجر كريو كله اللف حلفو ابزي ننبرلو نورس امريكا صلمتن صعادون بحاده زيملخو صلمت تشيرش ناي صعادو تشيرش تباهيلي ابقال املاح جن تحاريدو بدمو خاب كلهم عاليتاتن حزبتاتن عديغو يزبل صباح نقول ما بحبارينا كنا ملخ ويتانا يسوس كريستوس اتانا نحدا استفلاليت منقسس اي تقومن يا اخي اي لله احنا كن كميز بلا مفلاي ابيت املاح لو من رأله نتقال ولا سب اذن مهاب ابيو زقرمي حدا أقل انتهى كبل سميعيو أمريكاويو كاب تشاينا كاب تا أبسدت زلا أندرغراوند زلا تشيرش حدا أقل إن أمريكا متسيو هجي أبو زحات تشيرشتات تزاويرو ريو قريمو شعو كمزيل النيبلتي أقل أمريكاوي بتعم قرمن له كم يجركم يهم زخون لكم زلوا إذا أقلقلوا كم يجركم تقلقلوا لهم إذا activity قد سلالو جنا حق زبها لنا بأقلقلوتكم ما بتشرشس يلا نريو يلا خنيلو الأمر حيكون كم جن كأي قارس كمان نيلو كألي حواتي بلمدي كسبخ كزمر كل اكتيفيتيز منفساو اكتيفيتيز كجبر እግዚአብሔር ይርዳና አጥቃል ክንጸና ንጸል በሉ አሜን ያውን ዘላለማውን ዝሆንካና ያው ቦና በስም ጎይታናን መልሐናን ኢየሱስ ክርስቶስ ነመስግነካለና እግዚአብሔር አምላኸይ ሎሚ نهون عين نحواتين تزارب كانا زلبم قال مستوعال زهب قال ስለዛሃብ ካና ነመስግነካ ኣለና እግዚአብሔር አምላኸይ ዝሰሚዕና የዘለና ኣብ ልብና ጽሐፎ ብንጃ ወእግዚአብሔር አምላኸይ ከይንጠፍእ ምእንታን ትዝሕዘና ቃልካ እዩ
እግዚአብሔር አምላኸይ ትመልህቅና እስዩ ከምዚ ዝንገረና ጸንሐ ካብ ቃልካ ወፂና ولا حنت وحسنت يبلنا نخين تقفل وእግዚአብሔር አቦ ኣብ ቃልካ እሙናት ጽኑዓት ክንከውን ደግፈና ብመንፈስካ ጸጋኻ ይልየና ኣሎ እግዚአብሔር አምላኸይ ካብ ዕሽሽ ምባል ካብ እንታይ ያለው ምባል ካብ ብገዛ ሓሳብና ርእስና ናይ ሰብ ሓሳባት ምምልላስ ርድአና እግዚአብሔር አምላኽ وبروح أملاخ مستوعال حواتين لو مخد كفتو باسم يسوع كريستوس اتسل له እግዚአብሔር አምላኸይ ምትንካትካ ይሁንልና እግዚአብሔር አምላኸይ ኃይል ቃልካ ኣብ ህይወትና ከዓይ በስም ጎይታናን መድኃኒናን ኢየሱስ ክርስቶስ ንልምነካ ኣለና እግዚአብሔር አቦ ቃልካ ሸለል ብምባል كسابዛ ሰዓት እዚኣ ስጋብዛ ዕለት እዚኣን ዝበደልና ካን ዘጓን ካን ኩሉ እغربለልና ወአምላኸይ አሜን ወይ ملسنا ናብ ተቃል እግዚአብሔር አምላኸይ አቦዬ ሰአን ኣብ ቃልካ ምጽናዕና ከምዚልና ፋሕቲን ግራሕአትና ዘሎ የተጸላኡን ድላይ ዝጻወት ዘሎሞ وእግዚአብሔር አምላኸይ ምሕረት ግበረልናሞ ምለሰና ቤትካ ምብጻሕካ ይሁነላ እግዚአብሔር አምላኸይ ብጽሐና ምንቅቃሕ ግበር وእግዚአብሔር አምላኸይ መንፈስካ ይድልየና ኣሎ ኃይልካ ይድልየና ኣሎ ጸጋኻ ይድልየና ኣሎ ብሩኽ አምላኽ وእግዚአብሔር አምላኸይ ምርሒትካ ይድልየና ኣሎ ኣብዚ خفوء ዘበን እግዚአብሔር አምላኸይ ካብ ዝኾነ ይኹን ግዜ ንላዕ እግዚአብሔር አምላኸይ ህላውነትካ ጸጋኻ የድልየና ኣሎ ቦዬ ወእግዚአብሔር አምላኸይ ጸላእትና ትሪኦም ኣለኻ ብኸመይ ዝበለና ህሪ ይጎዩ ከም ዘለው ነዛ ዓለም كبلاشوا እግዚአብሔር አምላኸይ ነሕና ድማ እግዚአብሔር በአንጻሩ ንድቅስ ኣለና በአንጻሩ በዓዝዝና ኣለና ወእግዚአብሔር አምላኸይ በጃኻ ርዳ እግዚአብሔር አምላኸይ ምንቅቃሕ ክኸውን ኣብ ደቅኻ ምንቅቃሕ ክኸውን ኣብ ኩሎም ቅዱሳን ብስም ኢየሱስ ክርስቶስ እጽልለኹ በዚ ሰዓት እዚ አሜን ወእግዚአብሔር አምላኸይ نمسجنك علنا روح أملاخي نخلهم محواتي نزغالي زي كسمعوا السنح وإግዚአብሔር أملاخي بارخ وإግዚአብሔር أملاخي أمون قنا زدخة من تلو أبرتع إግዚአብሔር أملاخي زحام من تلو فوس زقوهاي تلو متسننا عحب آمين أملاخي نخلها ناتفلتنا إخامو ككم زد لنا غير كابصحنا آمين ስም ጎይታናን መድኃኒታችን ኢየሱስ ክርስቶስ ንጽልለና አንተ ብሩህ አምላኽ እንሆ ኩነታት ሃገርናውን አምላኸይ ህዝናና ባኻ ንቀርብ ኣለና እግዚአብሔር አምላኸይ ምድርና ክትበጽሕ ህዝብና ክትበጽሕ እግዚአብሔር ብሰራ አበሳናን በደልናን ኣብ ከመይ ዝበለ ጸልማት አቲና ኣለናሞ وእግዚአብሔር አምላኽ ክተውጻና ካብ ጸልማት እዚ እግዚአብሔር አምላኽ ምሕረት ክትገብረልና ይቅረኽ ትብል ጎይታዬ ኣብቲ ቁጣዓኻ ምሕረትካ ክትዝክር ብስም ኢየሱስ ክርስቶስ ንልምነካ ኣለና እግዚአብሔር አምላኸይ መራሕትና ብጽሐዮም ንህዝብና እግዚአብሔር አምላኸይ ብርሃን ካብርሃሉ ኣብ ሃገርና ዘሎ ጸልማት ክቕንጠጥ ጎይታ እስኻ ክትገብር እስኻ ክትነግስ بسم ጎይታና መድኃኒታችን ኢየሱስ ክርስቶስ ንጽልለና ወእግዚአብሔር አምላኸይ ንጎረባብትና ንጎረቤትና ኢትዮጵያውን እግዚአብሔር አምላኸይ ብኸመይ ዝመለ ክፉእ ኩነታት ተሐልፍ ኣላ እግዚአብሔር ትሪኢ ኣላ እግዚአብሔር ሰላም ኣብ ክትውርድ
ብፍላይ ድማ ኣብ ትግራይ ዝኸውን ዘሎ ምፍሳስ ደም እግዚኣብሔር ኣብ ትግራይ ዝኸውን ዘሎ ኣብ ደቂ ሰባት ዝወርድ ዘሎ ዓመፅን ግፍኣትን ጥሜትን ኩሉ ትሪኦ ኣለኻ እግዚኣብሔር ኣምላኸይ እስኻ ምሕረት ግበር ተበጀወ ነቲ ህዝቢ እግዚኣብሔር ኣምላኸይ በዚ መከራይ እውን እስኻ ክትግለጽ ኩሉ ህዝቢ እግዚኣብሔር ኣምላኸይ እዳው ናባኻ ኸልዕል ኣዕንቱ ናባኻ ክጥምት ወእግዚኣብሔር ኣምላኽ እስኻ ክትበጽሖ ብስም ኢየሱስ ክርስቶስ ንልምነካ ኣለና ኣሜን መራሕትና ኢትዮጵያ ድማ ልቦና ሃቦም እግዚአብሔር ጥበብ ሃቦም ምስተውዓል ሃቦም ወይታይ ቀሊል ህዝቢ ይኮነን ን100 ሚሊዮን ህዝቢ ምምራሕ እግዚአብሔር ኣምላኽ እስኻ ተዘይረዲእካዮም ኣምላኸይ ቀሊል ኣይኮነን እሞ ወይታ ክትረድኦም ናባኻ ነረክቦም ኣለና ኣምላኸይ እታ ሃገር ናባኻ ነረክብ ኣለና روح أملاخي سلسمعنا صلوتنا سلسمعك يا نمسك لنا سترفق زينا أنا بحنا ولنا بسم قويتنا عن مدحنا يسوع كريستوس آمين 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 حواتنا حاتن قويتا برخ يبلكا صقاي حوي صلوت كبرنا آمين سلتي እግዚአብሔር ዝሃበካ ምስክሩን ክብርን ኣምላኽ ይኹን ናይ በሓቂ ጥዑም ኣሕዋትና ሓትን ኣብ ዘለናዮ እዋንሲ ቀሊል ኣይኮነን ኣቶም ኣሕዋተይ ኣብ ቤተ ኣምላኽ እንዳተመላለስካ ንቁፅ ልምዳዊ ጥራሕ ልምዲ ጥራሕ ሒዝካ ክትከይድ ትኽእል ኢኻ ካብኡ ዝኸፍእ ከዓ የለን ትፈልጦ ዲኹም ሓደ ሰብኣይ ክልተ ደቂ ነይሮሞ ተሓደ ኣብ ቤት ኣቦኡ ኸሎ ዝሞተ እዩ ግን ምስኡ ዝቕመጥ እዩ ተሓደ ግና ምዕጋቡ ሲኢኑ ብፅሒተይ ሃበኒ ኢሉ ዝኸደ እዩ ዝኸብለለ እዩ እቲ ዝኸብለለ ኮብሊሉ ኩሉ ነገር ምስ ዓበደ ተቐፂዑ እግዚኣብሔር ኣምላኽ ኩሉ ምስ ቀፅዖ ሽዑ እንታይ ይብለና ኣብ ልቡ ተመልሰ ይብለና ክኸይድ ዳ እሞ ናብ ኣቦይ ወኣቦይ ኣብ ቅድሚኻ ኣብ ቅድሚ ሰማይን በዲለ ደጊም ወድኻ ክበሃል እውን ኣይበቅዕኒ ስለዚ ካብዞም ግዝኣትካ ሓደ ጥራሕ ግበረኒ ኢልዎ ከምኡ ኢሉ ከዓ ክምለስ ብነስሓ ክምለስ ኢሉ ምስ መፀ እቲ ኣቦ ግን ፃዕዳ ክዳን ክደንዎ ዝወደ ኢሉ ሞይቱ ነይሩ ተስዩ ጠፊኡ ነይሩ ተረኺቡ እሞ ፃዕዳ ክዳን ክደንዎ ዝብጦ ወርቂ ከዓ ኣብ ኢዱ ግበሩሉ ንብላዕ ንተሓጎስ ኢሉ እቲ ኣብ ቤተ ኣምላኽ ኣብ ቤት ኣቦኡ ኸሎ ከዓ ዝሞተ ግና ሓዉ ብምምላሱን እዚ ኩሉ ፃዕዳ ክዳን ብምኽዳኑን ካብ ጥፍኣቱ ምምላሱን ኮረ ይብለና ኮሪ ኸዱ ከደ ምእታው ኣበየ ይብለና ኣሕዋትና ሓትን ኣብ ቤተ ኣምላኽ ኮለና ጠፊእና ከይንረከብ ክንጥንቀቕ ይግባአና ንቤተ ኣምላኽ ክንከይድ ንኽእል ኢና ኣብዞም ክንኣቱ ኣብ ፓልቶክ ክንኣቱ ኣብ ኩሉ ክንካፈል ንኽእል ኢና ግን ትርጉም ዶ ይሂበና ኣሎ ምንባር ምስ ኣምላኽሲ ኣለዎ ዶ ፍልልይቲ ምንባርና ምስ ኣምላኽ ብርግፅ ክርስቶስ ኢየሱስ ኣብ ልብና ይዛረብ ዶ ትቃሉ ትርጉም ይሂበና ዶ ኣብ ፅኑዕ ዲና ረጊፅና ዘለና ወይስ ሸተት ኣብ ዝኾነ ኣብ ዝረኣናዮ ሸተት እንብል ኢና ጎይታ ይደግፈና ኣሕዋተይ እዚ ኢሉስትሬሽን ዝሃበና ሓወይ ፀጋይ ቀሊል ኣይኮነን ኣብ ዝከረኒ እዩ ዝነበርናዮ እዋን ደርጊ ኣብ ኤርትራ ክሳዕ ክንደይና ይፀብብ ትፈልጡ ዲኹም ግን ምንቕቓሕ ግን ዝነበረ መንፈስ ዝነበረ ኣብ ዝኸድካ ቦታ ኸይድካ ምዝማር ምፅላይ ቃል ኣምላኽ ምንባብ ከመይ ዝኣመሰለ ሙቐት ከብዱ ብጥሩሑ ገሊኡስ ከመይ ዝኣመሰለ ንቕሓት ኣብ ዓዲ ነፃነት ምስ ኣተኻ ሕጂ ግን ካልእ ነገር ከይብዝሓልኩም ሓደ ዛንታ ነጊረኩም ዕድል ክበኩም እየ ሃይለ ስላሴ ኣብ ስልጣን ኣብ ዝነበረሉሲ ብምልኦም ቶም ናይ ኤርትራ መራሕቲ ነበሩ ተኣሲሮም ምስ ተወስዱ
አዲስ አበባ ከአቤት ማእሰርቲ ምሰበሉ እቲ ማእሰርቲ ኮይኑ ክስምዖም አይደለይዎን ታይዳ ከም ኣብኡ ኮይኖም ዝመሃሩ መእረሚ መምሃሪ መሰማምዒ ሽዑ እንታይ ኢሎም ኩሉ ግዜ ጥጥዑም መግብዎም ኩሉ ግዜ ስጋ ኩሉ ግዜ ደርሆ ኩሉ ግዜ አጅቦ ጠስሚ ዘለዎ ኩሉ ግዜ ብልዕዎም ኢሎም you know what እንታይ ይብሉ ነይሮም እዚ መግበሪኦም ፈትየሞም አይኮኑን ክወፁ የፍቅድሎም እዮም ኤክሰርሳይዝ ክገብሩ የፍቅድሎም እዮም ካብታ ቦታ አይወፁን እዮም ግን ብልዒ መዓት ጥዑም ብልዒ መብዛሕትኦም ከዓ ካው እንዳበልዑ ሕማም ናይ ልብን ብዝሒ ኮሌስትሮልን መብዛሕትኦም ባዕሎም መይቶም ዘይተፈልጠ መቕፃዕቲ እዩ ነይሩ ካብቲ ሓደ ዝገበርዎ ስለዚ ብዙሓት ካብኣቶም ንሶም ፈትየሞም እዚ ዝኣዘዝሎም ይመስልዎም ዝበልዑ ነይሮም ግን ኢንዳይሬክትሊ ከምኡ ገይሮም ቀቲሎሞም እቲ ፀገም ከዓ ሕጂ ዝፀላኢና ብጣዕሚ ካብቶም ብሰኣንን ብጥሜትን ዝነብሩ ብጣዕሚ ዝጠፍኡ ብጣዕሚ ድማኒ ንገሃነም ዝኣትዉ ይበዝሑ ኣሕዋተይ ጎይታ ይባልሃና ካብዚ ከምዚ ዝበለ ሓንቲ መዝሙር ክገብረልኩም እሞ ዕድል ክበኩም መስክሩ ተደሊኹም anything ናባኻትኩም ከብሎ ግን ሓንቲ መዝሙር ናይ ምስጋና ክገብረልኩም እየ
فري ناي كحسا زبن حبتينا أخي يخون مايك فري سلام كبرات حوات هو سمع الأخي سم أملاخ استمسكنا يكون آمين سلام حب إذا ساعات سياون قلنا نمحيط وان كبرنا بجابهير نقدر لذبق أن تمهر الناس أني في حاونا بجابهير باركو آمين هو بحقي أبقى الأملاخ مصنع نمرحنا كل هوت ناس لزقوني سكانات صحيو زلنا أوان عزيزة فيه ذكرت أني هاي حاجة خبص من سامي زرعي زولو مكذلي نزابي السق أي تبلات بالمتنف صحيفين إذا خا سماي تي في حليتا من الأنبوما الأخت ساعة شام ما يكفى حجيز الله تو بيت كريستيان إذا زابي لما أكلنا أتيات تقوبر الله كل يزلت نجم ስለዚህ እግዚአብሔር ምስተዋል በበለ ጸላይና ከነለለ آمين ለዛቤል ነው ኩራ ክንድርብያ መንፈስ አምላክ በትምርሐና ከመላለስ በቀላም ነው አምላክ ይحግዘና خبرات حوات ንገራለ ዛቤል ግን ተሐበሰን ባሃደለም የማህበሩ መንፈስ ጎይታ ተዳሊሎ ምንድን ነው ብላስ ይሄሉ ወሬታ ጎር ቀይሽተይ ተተዛረኩ ስለዚህ السبي يتسرح እግዚአብሔር አማህበሩ ይተሰርሕ ባኑ ይተሰርሕ ቃሉስ ለወቅዋትና ግን በዚህ ህዝብ እግዚአብሔር ዝግባእ ነገር የለን ስለዚህ እግዚአብሔር ይርዳና آمين አብዝለት ጽድቅን ሕሎ ነትነስ በረከት ከንቀበለኹም ከል من مريس مستوعنا يخفت حواتي እግዚአብሔር ሕያው ነተን ገሊው ከህይወት ሂቦም አለ እንት አምላክ አለው አማክልና ሎን ገሊው ዘበለ ሕያው ነው ክብርን ምስጋና ለቤት ለስሙ ይሁን የመስግን ለኹን አምላከይ ይባርኩ ለኹ ሰግደን ለኹ በሙሉ ልበይ በሕይወት هذا عدلات كتبت من ازدلي مكنياتو دغت عاتيا كتبتهم زخونا يفلطني ابزاز الخوا ساعات كن نتوهبن عدل كتقوم نغونتا مسكوني اما نغحواتي كبر እግዚአብሔር كيلو እዚህ ዕላማይ ስለዚህ آمين ዕላማይ ያው ነው ዘምልኮ አምላክ አብት ለጥኒ አከራን ቅዱስ መንፈስ እንት ዝነብር ስለዚህ ሆነ ኩሩን ፍዳናል የትምርቱ ነው እግዚአብሔር ሰባለው ፍርድ ማህበር ጎይታ ግን ሞት አይ ሐዘትንሞ አብታ አካልና ክርስቶስ ለጌብና አፍያዋንትን ከውን ተነስረхан እግዚአብሔር አብዝ እዋን ዝክሕግዘና ኩላህና ንጣንስ አምላክ ካብ ዝፋነሉ ስሙ ይባረክ ስለዚህ ነዝቃልና ሰማዕኩ ወለኹ ክልተ መዛሙር ነጥላኒ حنت تابو مجدي مرحكا كندي تسترخب كتبك حنت تعمل قيس عيو يسوس ملحنا يتمثل زدحان إذا توصلنا حنت خزم مراية نحرق زي اللي ناخا كنت استفقد لنا لازم مجمرة مجدي مرحكا تقول أني كن توعدتم نظم السلام زي الله خزم مراية هذا أبي راح أجزلنا مرحبا بالأس صارخكم نفسي مرحبا عايدين كله تدلنا تدري كويس عمجت يتسير نفسي مرحبا
قلبي بيرقص بيدك وتسيب حظي مرحلني قلبي بيرقص بيدك آمين كل عيلتي مرحلني بمرحل هي ودنا ليت يقبل والخام فرحاتكم نسوين كتم نغد ما العيلة اللي بين نغد ما العيلة اللي بين آمين آمين إما أمرض عالحي ينرحمني بفتح مرحنا الصابرين برضاك لا يطمر آمين وعزحن بحني يرحلك هذا فرحات بتطلق نزف بيني يحبني بلوحان بقسمات نزف بيني يحبني بلوحان آمين ክብርን ምስጋና ለትንሽ ምናልባት ከቦት ለምስጋና ከሁሉ ተባረኩ آمين ጎይታ ብርኽ የብልኪ ስለትጥዑም መዝሙርን ምስክርን ስም አምላኽ ተመስገነኹን አሕዋትን አሓትን እሞ እታ ዝጀመርናዮ መዝሙር ክገብረልኩም የቅሩብ ደቃይቕ ኣእዳውኩም ክርኢ ካብኡ ኣብ ምዕፃውና ገጽና ክንከይድ ኢና مخبر وزنو وزنها نزرف ونزمر قلها جناحات خلقوا بموتها سأباي زلاتك رجلسكا جناحات خلقوا بموتها سأباي زلاتك رجلسكا الفقر قازت سماركو مركونيا أجاوي مسنا يلبينا بخا الإله إيدي مسكان أبتخد وزبالة كتوستني كتسحرني استنى باشخا أبزلم أشخا كتاولني يسوع سيد بيدنا ስም አምላኽ ተመስገነኹን ኣሕዋተይ እሞ ግዜና ኣብ ምእካል እዩ ኣብ ምዕፃው ገጽና ክንከይድ ኢና ኣቐዲመ ነዞም ኣብ ፓልቶክ ዘለዎ ከፋንዎም እየ ጽባሕ ብናይ ኦንታሪዮ ሰዓት 3 እዩ ኣኼባና ብናይ ምብራቕ ሰዓት 3 ቀትሪ ማለት እዩ ስለዚ ኣብኡ ንራኸብ ጎይታ ተመስገነኹን ስለ ዝነበረና ግዜ ኣብ ፌስቡክ ዘለኹም ጎይታ ብርኽ የብልኩም ስለምምጻእኩም ንሕጓስ ባሂብለና ኣገልግሎትና ምናልባት ሓደስቲ ተላኣሊኹም ኩሉ ሻዕ ሶኒ ክሳዕ ዓርቢ ኩሉ ግዜ ብናይ ኦንታሪዮ 8 ናይ ምሸት 8:40 ይጅምር ክሳዕ 10 ገጽና
خيد قدام كا ساعات 3 دحر فادسيو كل جزء بزو مالو هالتو كالو كمون فيسبوك بزدلكم 3 يصحبوا تقوليهم ويتا يبارككم حاوكم تخصصي جنزبو أبزيا تخصته يس تاناي باسيكا نعلت كلته عربي ساعة شمون تلنا علت 3 أبريل كا قدام ناي فاسيكا كريستوس تنسي إزبل بروغرام ببسرات.org/com إلهم كأتو زيا كتم بها دليل لهم اوكي صبو جبركا يا كتم بهو إلى أناون نعلت حدا زمت زلو ورح 4 مالتي علت حدا حاموس مشت شوعتي قالات مسكل نايسو قالات يسوس أم مسكل عبز زلنايو بروغرامنا خنرينينا مشت حاموس شوعتي قالات مسكلنا يسوس عربي ناي أقامشت كا عبكندي أبو أبزي خنهلينا جن بس ناي بسرات كنحبرينا كمون ناي قدام ويتا تفقدون احنا تلينا خنحبرينا سلازي ويتا يبارككم نفس وقفكم ذكروا تدالو ويتا مساخم اب فيسبوك ذلهم يعطوا ويتا مساخم يخم لوام ليتي